ዘይሕከኹ ሰነድ ፍረ ደምካዮም ወይኖ ሰሪቶም ኣባና ጽሩይ ማይ ሰቲና ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ዝበዛሕና ኤርትራውያን ከም እንፈልጦ፣ ሻዕብያ ወይ ህዝባዊ ግንባር ሓርነት ኤርትራ ካብ መጀመርታ ምውላድ ናይ ወያነ ፈሊሙ፣ ህዝባዊ ወያነ ሓርነት ትግራይ ንኽበቁል፣ በቑሉ ንኽዓኩኽ፣ ብድሕሪ ምዕዃኹ ድማ ንኽስውድን፣ ትግራይ ካብ ጭቆና ስርዓታት ሃይለስላሴ ኣውራ ድማ ካብ ደርግ ናይ ኢትዮጵያ ሓራ ንምግባራን መሰል ህዝቢ ትግራይ ንኽኽበርን ከም መሪሕ ውድብ ናይ ኤርትራ መጠን ዘየበርከቶ ወተሃደራውን ቁጠባውን ደገፍ ዘይገበሮን ዘይተወፈዮን የለን እንተተባህለ ምግናን ወይ ጃህራ ኣይኮነን። ህዝባዊ ግንባር ሓርነት ኤርትራ ነዚ ክገብረሉ ዝቕሰብ ዝነበረ ብዙሕ ምኽንያታት እኳ እንተሃለዎ፣ ክልተ ዓበይቲ ነጥብታት ግን እተን መሰረታውያን ንሻዕብያ ዝደረኾኦ እየን ነይረን። ንሳተን ድማ፣ ህዝቢ ትግራይ ብስርዓታት ሃይለስላሴን ደርግን ተጓንዩን መሰሉ ከም ብሄር ኣብ ኢትዮጵያን ተጎስዩን ስለ ዝነበረ፣ ነዚ መሰል እዚ መሊሱ ከም ኩላቶም ኢትዮጵያውያን ኣሕዋቱ ብማዕርነት ዝነብረላ ኢትዮጵያ ምእንቲ ክትህልዎ ዝብል ክኸውን እንከሎ፣ እቲ ካልኣይን ቀንድን ምኽንያት ድማ ስርዓት ደርግ ካብ ስሩ ክምሖን ምስ ተማሕወ ድማ ኣብ ኢትዮጵያ ቅርዕው ህዝባዊ መንግስቲ ክህሉ እንተኾይኑ፣ ውድባት ኢትዮጵያ ብንቕሓት ክበስሉን ብጉልበት ክድልድሉን ስለ ዘድልን፣ እዚ ድማ ምስ እትመጽእ ናጻ ኤርትራ ዝሳነ ኣካይዳ ብምዃኑን እዩ ህዝባዊ ግንባር ዝከኣሎ ደገፍ ንህወሓት ከይተሓለለ ዝገብረሉ ዝነበረ። ኣብ ዝሓለፈ ግዜ ህዝባዊ ግንባር ውድብ ህወሓት እግሪ ክተክልን እግሪ ምስ ተኸለ ኸኣ ብኽልተ ኣእጋሩ ምእንቲ ክኸይድን ክቃለስን ናይ ዝገበረሉ ገደብ ዘይብሉ ሓገዝ፣ ብኣንጻር እዚ ግን ተበላጻይ መሪሕነት ወያነ ክድልድል እንከሎ ንህዝባዊ ግንባርን ህዝቢ ኤርትራን ማዕረ ክንደይ ይኽሕዶም ከም ዝነበረ ሰነዳት ታሪኽ ህዝባዊ ግንባር ብምውካስ ንገለ ካብቲ ሓቅታት ዝሓዘለ ትሕዝቶ ኣቕሪብናልኩም ነይርና ኢና። ሎሚ ድማ ድሕሪ ምዕኳኽ ህወሓት ህዝባዊ ግንባር ነዚ ውድብ ብንዋት፣ ብስልጠና ከምኡውን መስዋእቲ ዝተኸፍሎ ካብ ዝገበረሉ ገዚፍ ሓገዛትን መትከላት ህዝባዊ ግንባር ኣብ ጉዳይ ቃልሲ ህዝቢ ትግራይን ውድባት ኢትዮጵያን ብኣንጻር እዚ ድማ ክሕደት ናይ መራሕቲ ወያነን ዘንጸባርቕ ትሕዝቶ ቀሪብናልኩም ኣለና። ንስለ ምክትታልኩም ኣቐዲምና ኣዚና ነመስግነኩም። ነዚ ትሕዝቶና እዚ ዝኾነ ኤርትራዊ ብፍላይ ድማ መንእሰያት ኤርትራ ምእንቲ ነዚ ሓቀኛ ታሪኽ ክፈልጥዎ ብወገንኩም ሼርን ላይክን ክትገብርዎ፣ ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ዘለኹም ድማ ሳብስክራይብ ክትገብርዋ እናተላበና፣ እዚ ሼር፣ ላይክ ከምኡውን ሳብስክራይብ ምግባር ንስራሕና ኣዝዩ ሓጋዚ ብምዃኑ ከይትዝንግዑ እናዘኻኸርና፣ ካብ ሕጂ ነዚ ቪድዮ እናረኣኹም እንከለኹም ክትትግብርዎ እናተማሕጸናን ናብ ናይ ሎሚ ትሕዝቶና ንሰግር ኣለና። ዘይሕከኹ ሰነድ ፍረ ደምካዮም ወይኖ ሰሪቶም ኣባና ጽሩይ ማይ ሰቲና ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና ኣብ ሰጣሕ ጎላጉል ኣብ እምባታት ሩባ ኣብ ደንደስ ስንጭሮ ሃው ዝበለ ኩርባ ብዙሓት እዮም እዋይ ሓሊፎም ምእንቲ ሃገሮም ጀጋኑና ሕድሪ ተቐቢሎም ኣብ መሮር ገደና ኣብ ከበሳ ቆላ። ከምቲ ልሙድ ድማ ሓንቲ ደርፊ ንገለ ክፋላ ሕጂ ከነቕርበልኩም ኢና። ኣብ መወዳእታ ኸኣ ብመን ከም እተደርፈት ክንሕብረኩም ኢና። ንስኻትኩም እውን መዓስን ብመንን ከም እተደርፈት ኣብ ናይ መውሃቢ ርእይቶ ጸሓፉልና። ኣዳላውን ኣቕራብን ኤፍረም ግደ። ሰናይ ምክትታል። ዓወት ተደሪርና ንዕኦም ስኢና። ጽኑዓት እዮም ነይሮም መከቲ እፎይ እንከይበሉ ሓሊፎሞ ሰናይ ተቓለስቲ። ዝወለድኪ ወላዲት ኣደ ጅግና ተሓበኒ በቲ ክቡር ዕላማና። ዝወለድኪ ወላዲት ኣደ ጅግና ተሓበኒ በቲ ክቡር ዕላማና። ዘይሕከኹ ሰነድ ፍረ ደምካዮም ወይኖ ሰሪቶም ኣባና ጽሩይ ማይ ሰቲና ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና ኣብ ሰጣሕ ጎላጉል ኣብ እምባታት ሩባ ኣብ ደንደስ ስንጭሮ ካው ዝበለ ኩርባ ብዙሓት እዮም እዋይ ሓሊፎም ምእንተ ሃገሮም ጀጋኑና ሕድሪ ተቐቢሎም። ዝወለድኪ ወላዲት ኣደ ጅግና ተሓበኒ በቲ ክቡር ዕላማና። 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 ላላላላላላይ ላላላላላሎይ ላላላላላሎይ ላላላላላ። ካብ 1984 ክሳብ 1988 ዓመተ ምህረት ዝነበረ 4 ዓመታት ዝምድና ህዝባዊ ግንባርን ህወሓትን ተበቲኹ ዝነበረሉ መድረኽ እዩ። ኣብዚ መድረኽ እዚ ምስ ምቋም ማለሊት ተኣሳሲሩ ኣብ ውሽጢ መሪሕነት ወያነ ፖለቲካዊ ስኽነት ኣይነበረን። በዚ ድማ ህወሓት ወተሃደራዊ ስርሒታት ኣንጻር ስርዓት ደርግ ኣደስኪሉ ኣብ ውሽጣዊ ፖለቲካዊ ቃልሲ ዝተጸምደሉ መድረኽ ነበረ። ከም ኣካል ናይቲ ንወያነ ብውሽጡ ዝህውጾ ዝነበረ ሕሉፍን ዘይክውንነታውን ኣረኣእያታት ድማ መሪሕነት ወያነ ንህዝባዊ ግንባር ብዶብን ካልእን እናሳበበ ኣብ ዘየድሊ ቆይቅን ክርክርን ከእቱ ናብ ጎነጽ ዘምርሕ ቀጻሊ ምትኹታኽ የካይድ ነበረ። መሪሕነት ህዝባዊ ግንባር ናይ ወያነ ተግባራት ንቓልሲ ክልቲኦም ህዝብታት ናብ ዘየድሊ መኣዝን ዝወስድ ምዃኑ ብምስትውዓል ንጎስጓሳትን ምትኹታኹን ወያነ ብትዕግስቲ ክሰግሮ እዩ መሪጹ። ካብ ጓል መገዲ ብምእላይ ብምሉእ ሓይሉ ናብቲ ቀንዲ ዕላምኡ ብምትኳር ወተሃደራዊ ቃልሱ ኣንጻር ሰራዊት ደርግ ኣበራትዖ። ኣብ ጥሪ 1984 ዓመተ ምህረት ህዝባዊ ግንባር ተሰነይን ከባቢኣን ኣጥቂዑ ክቆጻጸር እንከሎ፣ ኣብ መጋቢት ድማ ነቲ ብውቃው እዝ ዝፍለጥ ንልዕሊ 5 ዓመታት ኣብ ግንባር ሰሜናዊ ምብራቕ ሳሕል ዓሪዱ ዝነበረ ሰራዊት መግዛእቲ ኢትዮጵያ ኣኽቢቡ ደምሰሶ። ደርግ ናብ ሰሜናዊ ምብራቕ ሳሕል ንምምላስ ዘካየዶ ተደጋጋሚ ፈተነታት ድማ መኪቱ ኣፍሸሎ። ኣብ ግንቦት 1984 ብዕዉት ስርሒት ኮማንዶ ኣብ ኣስመራ መደበር ሓይሊ ኣየር 33 ነፈርቲ ውግእ ኣዕነወ። ኣብ ሓምለ 1985 ዓመተ ምህረት ድማ ኣብ ባረንቱን ከባቢኣን በርቃዊ መጥቃዕቲ ድሕሪ ምፍጻም፣ ደርግ ካብ ዝተፈላለየ ከባቢታት ኢትዮጵያ ገዚፍ ሓይሊ ብምኽታት ባረንቱ ንምምላስ ንኣስታት 2 ኣዋርሕ ዘካየዶ ሓያል ውግኣት ገጢሙ ንጸላኢ ከቢድ ክሳራ ድሕሪ ምስካም፣ ካብ ባረንቱ ዝዲቑ ናብቲ ቀንዲ መከላኸሊ መስመሩ ሳሕል ተመልሰ። ኣብዚ ቀዋሚ ድፋዓቱ ኸኣ ህዝባዊ ግንባር ነቲ ደድሕሪ መጥቃዕቲ ባረንቱ ኣብ መወዳእታ 1985 ዓመተ ምህረት ደርግ ዘበገሶ ወፍሪ ባሕሪ ነጋሽ ዝተሰምየ ሻሙናይን ናይ መወዳእታን ወራር ስርዓት ደርግ ሓምሺሹ ኣፍሸሎ። ድሕርዚ ዓበይቲ ውግኣት እዚ ህዝባዊ ሰራዊት ሓርነት ኤርትራ ኣብ ዓመተ 1986 1987 ኣብ ድሕሪ መስመር ጸላኢ ኣብ ምዕራብ፣ ደቡብን ማእከልን ኤርትራ ሓያል ተርግኣትን ንጸላኢ ትንፋስ ዝኸልእ ብዙሕ ተንቀሳቓሲ ውግኣትን ብምክያድ ንሰራዊት ደርግ ኣጸቢቑ ኣዳኸሞ። ኣብ 1987 ዓመተ ምህረት ጥራይ ሰራዊት ህዝባዊ ግንባር ኣብ ድሕሪ መስመር ጸላኢ 170 መጠነ ንኡስን ዓበይትን ተርግኣት ክፍጽም እንከሎ፣ ኣብ ታሕሳስ ናይቲ ዓመት እቲ ድማ ኣብ ጸጋማይ ግንባር ናቕፋ ሓያል መጥቃዕቲ ፈንዩ ንሰራዊት ጸላኢ ብምድፋእ ንዝቕጽል ስትራቴጂያዊ መጥቃዕትታት መገዲ ዝጸረገ ዓወት ኣመዝገበ። በዚ ኩነታት እዚ ዝተሰናበደ መራሒ ስርዓት ደርግ መንግስቱ ሃይለማርያም ኣብ ለካቲት 1988 ኣስመራ ብምምጻእ ንኣዘዝቲ ካልኣይ ኣብዮታዊ ሰራዊት ሁኣሰ ኣኼባ ኣብ ዘካየደሉ፣ ብምድኻም ናይቲ ኣብ ግንባር ናቕፋ ዓሪዱ ዝነበረ ሰራዊቱን ከም ሳዕቤኑ ኣብ ወርሒ ታሕሳስ ኣብ ግንባር ናቕፋ ዘጋጠመ ስዕረትን ቀንዲ ተሓታቲ ኣዛዚ ናይቲ ግንባር ዝነበረ ብርጋዴር ጀነራል ታሪኩ ያይኔ ምዃኑ ብምግላጽ ኣብ ቅድሚ ሰራዊት ከም ዝርሸን ገበረ። ተሓታትነት ናይቲ ኣብ ከበሳታት ብደባይን ተንቀሳቓስን ውግኣት ኣብ ልዕሊ ሰራዊት ደርግ ዝወረደ ከቢድ ክሳራታት ድማ ንኣዛዚ መክት እዝ ዝነበር ብርጋዴር ጀነራል ከበደ ጋሼ ብምስካም ኣብ ቅድሚ ሰራዊቱ ማዕርጉ ተገፊፉ ከም ዝባረር ገበሮ። ኣዛዚ ሁለተኛ ኣብዮታዊ ሰራዊት መጀር ጀነራል ረጋሳ ጅማን ምክትሉ ሽዋረጋ ቢሆነኝን ካልኦት ልዕሊ 20 ላዕለዎት ኣዘዝቲ ሰራዊትን ድማ ካብ ኤርትራ ናብ ካልእ ከባቢታት ኢትዮጵያ ቀየሮም። ኣብቲ እዋን እቲ መንግስቱ ሃይለማርያም ዝወሰዶ ናይ ዓቕሊ ጽበት ስጉምቲ ንድኽመት ናይቲ ሰራዊት ዝፍውስ ዘይኮነ መሊሱ ዘጋድድ እዩ ዝነበረ። ስርዓት ደርግ ብዘይካዚ ነቲ ኣብ ከበሳታት ኤርትራ ብተንቀሳቓሲ ውግኣት ዝወርዶ ዝነበረ ቀጻሊ መጥቃዕትታት ክጻወሮ ስለ ዘይከኣለ፣ ናይ ውሽጢ መስመሩ ከደልድል ካብቲ ቀንዲ ተግባራት በብቑሩብ ሓይሊ እናሰሓበ ይኸይድ ነበረ። ነዚ ወተሃደራዊ ምዕባለታት እዚ ብደቂቕ ኣብ ምክትታል ዝነበረ መሪሕነት ህዝባዊ ግንባር ሓርነት ኤርትራ፣ ናደው እዝ ንምድምሳሱ ኣቐዲሙ ከካይዶ ዝጸንሐ መጽናዕትን ከሰላስሎ ዝጸንሐ ውጥንን ኣብ ባይታ ዝትግበረሉ ልክዕ ግዜ ከም ዝኣኸለ ገምገመ። ኣብ መጋቢት 1988 ዓመተ ምህረት ከኣ ነቲ ኣብ ግንባር ናቕፋ ዓሪዱ ዝነበረ ዓቢ ክፋል ሰራዊት መግዛእቲ ኢትዮጵያ ናደው እዝ ኣብ ፍጹም ከበባ ኣእትዩ ብምድምሳስ፣ ካብ መድረኽ ጃላነት ናብ ስትራቴጂያዊ መጥቃዕቲ ነጥበ መቐይሮ ዝኾነ ወሳኒ ወተሃደራዊ ዓወት ኣመዝገበ። ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ምስ መጽሔት ሳግም ቁጽሪ 14 መስከረም 1988 ኣብ ዘካየዶ ቃለ መጠይቕ ንወሳንነት ናይዚ መጥቃዕቲ እዚ ብኸም ዝስዕብ ቃላት ገሊጽዎ ነይሩ። ህዝባዊ ግንባር ንዓወት ግንባር ናቕፋ ኣብ ውሽጢ እቲ ዝተናውሐ ብረታዊ ተጋድሎ ህዝቢ ኤርትራ፣ ኣውራ ድማ ኣብ ውሽጢ ወተሃደራዊ ምዕባለታት ናይ ዝሓለፈ 10 ዓመታት ኣእትዩ ዝመዝኖ። እቲ መጥቃዕቲ ሓያል፣ ቅልጡፍን ዓሚቕ ስምብራት ዝገደፈን ምንባሩ ዘይከሓድ እዩ። ገዛእቲ ኢትዮጵያ ንኤርትራ ካብ ዝጎብጥዋ ንደሓር ንፈለማ ግዜ ኣብ ኣእምሮኦም መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይቅጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዝለዓል ዝገበረ ስርሒት እዩ ዝብል ነበረ። ምስ ምድምሳስ ናደው እዝ ወተሃደራዊ ሚዛን ሓይሊ ናብ ረብሓ ህዝባዊ ግንባር ተቐየረ። ህዝባዊ ግንባር ዝተኸተሎ ናይ ምርብራብ ስትራቴጂ ብኣንጸባራቒ ዓወት ወጺኡ፣ ውድቀት ስርዓት ደርግ ክቀላጠፍ ዝረኣየ መሪሕነት ወያነ ኸኣ፣ ነቲ ህዝባዊ ግንባር ዝኽተሎ ዝነበረ ወተሃደራዊ ስትራቴጂ ኣትሪሩ ክነቕፎ ከም ዘይጸንሐ ብዘይሕንከት ግልብጥ ኢሉ፣ ክሳብ ብሬድዩኡ ህዝባዊ ሰራዊት ሓርነት ኤርትራ ዝተጎናጸፎ ዓብን ወሳንን ወተሃደራዊ ዓወት ብምንኣድ፣ ውድቀት ስርዓት ደርግ ዝያዳ ንምቅልጣፍ፣ ዝምድና ክልቲኡ ውድባት ናብ ንቡር ተመሊሱ ወተሃደራዊ ስርሒታት ክወሃሃድ ናይ መሪሕነት ርክብ ክካየድ ጻውዒት ኣቕረበ። ዘይሓፍር ጭፍራ። ጻውዒት ህወሓት ብሬድዮ ወያነ ድሕሪ ምቅልሑ፣ ህዝባዊ ግንባር ብ29 መጋቢት 1988 መልእኽቲ ህዝባዊ ግንባር ንህዝቢ ትግራይ፣ መሪሕነትን መሰረታትን ህወሓት ኣብ ትሕቲ ዝብል ኣርእስቲ፣ ነካይዳ መሪሕነት ወያነ ብትሪ ዝነቅፍ፣ ብድምፂ ሓፋሽ ዝተቓልሐ ከምዚ ዝብል መግለጺ ኣውጽአ። ህወሓት ብቐጻሊ ፍልልያት ኣለና፣ ፍልልያትና ነቃልሕ ካብ ምባልን ምቅላሕን ኣይዓረፈን። ህዝባዊ ግንባር ኣብ ህወሓት ዘለዉ ኣረኣእያታት ናይ ግድን ምስ ኣረኣእያቱ ምእንቲ ክጣበቑ፣ ሕሳብ ንምዕጻው ክጭነቕን ሓይሉ ኣዝቢሉ ንምምዕራዮም ዘየድሊ ድኻም ክገብርን ዘድሊ ኣይኮነን። ህወሓት እውን ብተመሳሳሊ ኣብ ህዝባዊ ግንባር ሓርነት ኤርትራ ብዘለዉ ኣረኣእያታት ክጭነቕን ሓይሉ ኣዝቢሉ ንምድቃሶም ወይ ሕሳብ ንምዕጻው ዘየድሊ ድኻም ክገብርን ኣይግባእን። ሎሚ ኣብዚ ታሪኻዊ መድረኽ እዚ እውን ህዝባዊ ግንባር ከም ወትሩ ኣብ ቆይቂ ክኣቱ ይደልን። ንቓልሲ ህዝቢ ትግራይን ህወሓትን እዚ ገይረ፣ እዚ በርኪተ ኢሉ ክጀሃር እውን ኣይደልን እዩ። ኩላትና ካብዚ ዝሓለፈ ናይ ፍልልያት ሕሳብ ምዕጻው ዝበሃል ብኸንቱ ግዜን ጻዕርን ዝባኸነ እዋን ተማሂርና ስለ ዘለና፣ ዝኣኸለ ይኣክል ብምባል ሓድሽ ክውንነታዊ ኣመለኻኽታ ከነተኣታቱ ይሕተት። ህዝቢ ትግራይን መሪሕነት መሰረታትን ህወሓት ነዚ ተገንዚቦም፣ ብኣጋጣሚ ናይዚ ዘለናዮ ኣገዳስን ታሪኻውን መድረኽ፣ ቃልስታትና ንኽሕይልን ምትሕግጋዝና ሓቀኛ መልክዕ ንኽሕዝን ክጽዕሩ ናይ ህዝባዊ ግንባር ሓርነት ኤርትራ ጻውዒት እዩ ይብል እቲ መልእኽቲ። ድሕሪ እዚ መልእኽቲ እዚ ኣብ ሚያዝያ 1988 ኣብ ካርቱም ኣብ መንጎ መሪሕነት ክልቲኣተን ውድባት ርክብ ተኻየደ። ኣብዚ ዝስዕብ ነጥብታት ከኣ ስምምዕ ተበጽሐ። ሓደ፣ ኣብ ክንዲ ናብ ዝሓለፈ ፍልልያት ምጥማት፣ ክልቲኣተን ወገናት ኣብ ህሉው ኩነታትን መጻኢ ዕድል ህዝብታት ኤርትራን ኢትዮጵያን ኣተኲሮም ብሓባር ክሰርሑ። ክልተ፣ ኣብ መንጎ ክልቲኣተን ወገናት ሰፊሕ ወተሃደራዊ ምትሕግጋዝን ናይ ሓበሬታ ምልውዋጥን ክህሉ። ሰለስተ፣ መሪሕነት ወያነ ወተሃደራዊ ስርሒታቱ ከበራብርን ከዕብን፣ ህዝባዊ ግንባር ድማ ዘድሊ ናይ ዕጥቂ ሓገዛት ክገብር፣ ናይ ታንክታትን መዳፍዕን ደገፍ፣ ከምኡውን ኣብ ምጽጋን ኣጽዋራትን ተሽከርከርትን ምስ ወያነ ክተሓጋገዝን ስልጠናታት ክህብን። ኣርባዕተ፣ ኣብ ናይ ክልቲኡ ውድባት ፖለቲካውን ዲፕሎማስያውን ንጥፈታት ምውህሃድ ክህሉ ዝብል ነበረ። ድሕሪ እዚ ርክብ እዚ ሓድሽ ናይ ምትሕግጋዝ ሃዋህው ተፈጥረ። ኣብ ዝቐጸለ ኣኼባታት ድማ ኣብ ጉዳይ ኣፈታትሓ ፖለቲካዊ ሽግራት ኢትዮጵያ፣ ምኽባር ብሄራዊ መሰል ህዝቢ ትግራይን ካልኦት ብሄራት ኢትዮጵያን፣ ኣብ መንጎ ዝተፈላለዩ ተቓወምቲ ኢትዮጵያ ክህሉ ብዛዕባ ዝግባእ ምትሕግጋዝ፣ ድሕሪ ውድቀት ስርዓት ደርግ ብዛዕባ ዝምስረት ንኹሎም ተቓወምቲ ውድባት ኢትዮጵያ ዘሳትፍ መሰጋገሪ መንግስቲ፣ ከምኡ እውን ኣፈታትሓ ጉዳይ ኤርትራ ኣብ ዝኣመሰሉ መሰረታዊ ሕቶታት ዓሚቝ ዘተታት ተኻየደ። እዚ ኩሉ ቅድሚ ናጽነት ማለት እዩ። በዚ ሓድሽ ናይ ምርድዳእ መንፈስ ዝሓለፈ ቆይቁን ዘመተን ተሰጊሩ ዝሓሸ ዝምድና ተመስረተ ኣብ መንጎ ህዝባዊ ግንባርን ህወሓትን። ክልቲኦም ውድባት በበይኖም ኮነ ብሓባር ዘካይድዎ ወተሃደራዊ ስርሒታት ሰፊሑን ብውህደት ቀጺሉን። ድሕሪ ምድምሳስ ናደው እዝ፣ ህዝባዊ ግንባር ነቲ ደርግ ካብ ዝተፈላለየ ከባቢታት ኢትዮጵያን ኤርትራን ኣጽዋርን ሰራዊትን ኣኪቡ ብምምጻእ ኣፍዓበት ንምምላስ ዘካየዶ ንኣስታት ሽዱሽተ ኣዋርሕ ዝቐጸለ ሓያልን ተደጋጋምን ውግኣት ኣብ ምምካት እዩ ተጸሚዱ። ስርዓት ደርግ ድማ ማዕረ ማዕረቲ ኣብ ግንባር ከረን ዘካይዶ ዝነበረ ተደጋጋሚ መጥቃዕትታት፣ ኣብ ትግራይ ሽረ እንዳስላሴ ብዝሒ ዘለዎ ሰራዊት ኣኪቡ፣ ንሰራዊት ወያነ ካብቲ ከባቢ ጸሪጉ፣ ብምዕራብ ኤርትራ ቅድሚኡ ዘይነበረ ሓድሽ ግንባር ንምኽፋት ምድላዋት የካይድ ነበረ። በዚ ድማ ኣብ መንጎ መሪሕነት ህዝባዊ ግንባርን ወያነን ብዝተበጽሐ ወተሃደራዊ ስርሒታት ናይ ምውሃድን ምትሕግጋዝን ስምምዕ መሰረት፣ ኣብ ቀዳማይ ሰሙን ለካቲት 1989 ዓመተ ምህረት፣ እቲ ኣብ ሽረ እንዳስላሴ ዝተኣኻኸብ ዝነበረ ገዚፍ ሰራዊት ክድምሰስ ተወሰነ። ሓደ መካናይዝድን ሓደ ኣጋርን ብርጌዳት ህዝባዊ ግንባር ከኣ ኣብቲ ውግእ ብምስታፍ ዓቢ ግደ ኣበርከቱ። ቀቅድሚ እዚ ሓባራዊ መጥቃዕቲ እዚ ሰራዊት ወያነ ንሽረ እንዳስላሴ በይኑ ከጥቅዓ ፈቲኑ ነይሩ እዩ። እንተኾነ እቲ ውግእ ክሰልጥ ኣይከኣለን። ብፍላይ እቲ ደሓር ታባ ወያናይ ጽንዓት ዝተሰምየ ብርቱዕ ዕርዲ ከቢድ መስዋእቲ ሓቲቱ ከብቅዕ ክፈርስ ስለ ዘይከኣለ፣ እቲ መጥቃዕቲ ንግዚኡ ደው ከም ዝብል ተገብረ። ብድሕርዚ ድማ እዩ መሪሕነት ወያነ ሰራዊት ህዝባዊ ግንባር ብህጹጽ መጺኡ ዳግማይ ዝሰፍሐ መጥቃዕቲ ክካየድ ጠለብ ዘቕረበ። ኣብዚ ሰራዊት ህዝባዊ ግንባር ዝተሳተፎ ዳግማይ መጥቃዕቲ፣ ስርዓት ደርግ ኣብ ሽረ ዝኣከቦ ገዚፍ ሓይሊ ተሳዒሩ ተበታተነ። በዚ ድማ ደርግ ሰራዊቱ ካብ መላእ ትግራይ ስሒቡ ኣብ ኤርትራ ዝነበረ ወተሃደራዊ ዓቕሙ ከደልድል ተቐሰበ። ናይ ኤርትራ ዕርፊ እንተጽኒዐ ትግራይ ናብ ተብሎ የብላን ዝብል ቅማረ እዩ ነይርዎ ደርግ። በዚ ቅማረ እዚ ድማ ስርዓት ደርግ ንኹሉ ከባቢታት ትግራይ እንተላይ ንመቐለ ራሕሪሑ ኣብ ከባቢ ማይጨው ኣላማጣ መከላኸሊ መስመር ሓዘ። እዚ ዓወት እዚ ፍናን ህዝቢ ትግራይ ክብ ብምባል ንወተሃደራዊ ዓቕሚ ወያነ ብብዝሒ ተሰለፍቲ መንእሰያት ብተዓጻጻፊ ኣዕበዮም። በዚ ድማ ወተሃደራዊ ዓቕሚ ወያነ ብደረጃ ክፍላተ ሰራዊት ክዓቢ እንከሎ፣ መካናይዝድ ክፍለ ሰራዊት ንምቋም ድማ ካብ ኤርትራ ብዝኸዱ ኣሰልጠንቲ ናይ ታንክ፣ መድፍዕ፣ ረሻሽ፣ ጸረ ታንክን ጸረ ኣየርን ሚሳይላት ስልጠናታት ክወሃብ ጀመረ። ዝወለድኪ ወላዲት ኣደ ጅግና፣ ተሓበኒ በቲ ክቡር ዕላማና። ዝወለድኪ ወላዲት ኣደ ጅግና፣ ተሓበኒ በቲ ክቡር ዕላማና። ዘይሕከኹ ሰነድ ፍረ ደምካዮም ወይኖ፣ ሰሪቶም ኣባና ጽሩይ ማይ ሰቲና፣ ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና ኣብ ሰጣሕ ጎላጉል ኣብ እምባታት ሩባ ኣብ ደንደስ ስንጭሮ ሃው ዝበለ ኩርባ ብዙሓት እዮም እዋይ ሓሊፎም ምእንተ ሃገሮም ጀጋኑና ሕድሪ ተቐቢሎም። ዝወለድኪ ወላዲት ኣደ ጅግና፣ ተሓበኒ በቲ ክቡር ዕላማና። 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 ስርዓት ደርግ ካብ መቐለ ድሕሪ ምስሓቡ፣ ሰራዊት ወያነ እግሩ እግሩ ሰዓበ። መጥቃዕትታቱ ብምቕጻል ከኣ፣ ዝባውንቲ ማይጨውን ኣላማጣን ተቖጻጺሩ፣ ናብቲ ሰፊሕ ጎላጉል ቆቦ ተገምገመ። ንቆቦ ተቖጻጺርካ ወልድያ ንምሓዝ ዝተወጠነ ውግእ፣ ብዘይ መካናይዝድ ሓይሊ ምትግባሩ ኣጸጋሚ ስለ ዝነበረ ከኣ፣ እንደገና ካብ ህዝባዊ ግንባር መካናይዝድን ኮማንዶን ኣሃዱታት ኣብቲ ውግእ ክሳተፉ ተላእኩ። በቲ ኣብ ሕዳር 1989 ዝተኻየደ ሓባራዊ መጥቃዕቲ ወያነን መካናይዝድን ኮማንዶን ሰራዊት ህዝባዊ ግንባርን ከኣ፣ ጎላጉል ቆቦ ተሰጊሩ ወልድያ ተታሕዘት። ሰራዊት ወያነ ካብ ወልድያ ሓሊፉ ክሳብ ውጫለ ብምድፋእ ከኣ፣ ናብ ደሴ ኣብ ዘቋምት ከባቢታት መከላኸሊ መስመር ሓዘ። ድሕርዚ፣ እቲ ውግእ ኣብ ኣላማጣ ቆቦ ወልድያ ዝተሳተፈ ሓይሊ ህዝባዊ ግንባር ምስ ግንባር ሓርነት ኦሮሞ ብምውህሃድ፣ ኣብ ኣሶሳ፣ ወለጋ፣ ምዕራብ ኢትዮጵያ፣ መጥቃዕቲ ከካይድ ስለ ዝተመደበ፣ ኣብቲ ዝቕጽል መጥቃዕትታት ምስ ወያነ ዝተሓጋገዛ ገለ ውሑዳት ናይ መዳፍዕ ኣሃዱታት ገዲፉ ናብ ኤርትራ ተመልሰ። ሰራዊት ወያነ ድሕሪ እዚ ዓቢ ዓወት እዚ፣ መጥቃዕትታቱ ንሰሜናዊ ምዕራብ ኢትዮጵያ ናብ ክፍለ ሃገር ጎንደር ኣልሓሞ። ካብ ገርገራ፣ ንፋስ ማውጫን ክምር ድንጋይን ክሳብ ስትራቴጂያዊ ጎቦታት ደብረ ታቦር ዘሎ ከባቢታት ተቖጻጺሩ ድማ፣ ናብ ባህር ዳርን ጎንደርን ዘቋምት ግንባር ደብረ ታቦር ዝተሰምየ መከላኸሊ መስመር ሓዘ። ክሳዕ እዚ ግዜ እዚ ስርዓት ደርግ ኣብ ውሽጢ ኢትዮጵያ ዝተወሰነ ደገፍ መካናይዝድ ብዝነበሮም ካብ ዝተፈላለየ ከባቢታት ኢትዮጵያ ኣኪቡ ዘምጽኦም ምልሻን ምስቲ ዝነበረ ህጹጽ ኩነታት ብሃታ ሃታ እናተዓለሙ ናብ ግንባራት ብዝለኣኹ ዝነበሩ ሓደስቲ ወተሃደራትን እዩ ዝዋጋእ ነይሩ። እቶም ልዑል ናይ ውግእ ተመክሮ ዝነበሮም ክፍላተ ሰራዊቱን ዝበዝሕ ኣጽዋሩን ኣብ ኤርትራ ኮሚሩ፣ ካብ ማእከል ኢትዮጵያ እውን ደሓን ጥቕሚ ዝነበሮም ኣሃዱታት እናወሰኸ ሓይሉ ኣብ ኤርትራ ከደልድል፣ እንተኽኢሉ እውን ጸረ መጥቃዕቲ ብምክያድ ንግስጋሰ ህዝባዊ ግንባር ክገትእን ክቕልብስን ይሕልን ነበረ። ኣብ መጋቢት 1989 ደርግ ኣብ ግንባር ከረን እንሲ ኣብ ዝበሃል ውሱን ከባቢ ሓይሊ ኣጽዒቑ ብኣዝዩ ብርቱዕ ደብዳብ ድፋዓት ህዝባዊ ግንባር ከፍርስ ጸረ መጥቃዕቲ ከፈተ። እንተኾነ እዚ ውግእ እዚ ንሰራዊት ደርግ ህልቂት እዩ ዝነበረ። ጀነራላት ኢትዮጵያ ድሕሪ እቲ ኣብ እንስ ዘጋጠሞም ስዕረትን ዝተሰከምዎ ከቢድ ሰብኣዊ ክሳራን ናይ ህዝባዊ ግንባር ጉልበት ተኹስን ኣጠቓቕማ ከበድቲ ጽዋርን ኣብ ዝለዓለ ደረጃ ምብጽሑ ብምርኣይ ተስፋ ቆሪጾም እዮም። ውግእ እንሲ ነቲ ኣብ መፋርቕ ግንቦት 1989 ጀነራላት ደርግ ንመንግስቱ ሃይለ ማርያም ካብ ስልጣኑ ንምእላይ ወጢኖሞ ዝነበሩ ዕልዋ መንግስቲ ከቀላጥፉ ካብ ዝደረኾም ረቋሒታት ከኣ ነበረ። እንተኾነ እቲ ዕልዋ ፈሺሉ ልዕሊ 20 ጀነራላት ስርዓት ደርግ ዝርከብዎም ክሳብ 40 ዝኣኽሉ ወተሃደራዊ መኮንናት ብስርዓት ደርግ ተረሸኑ። መንግስቱ ሃይለ ማርያም በቲ ብኤርትራን ኢትዮጵያን ዝካየድ ዝነበረ ቀጻሊ ውግኣት ኣብ ውሽጢ እቲ ስርዓት ዝተፈጥረ ተቃውሞን ምሒር ስለ ዝተዋጠረ ብ5 ሰነ 1989 ዓመተ ምህረት ህጹጽ ኣኼባ ባይቶ ማለት ሸንጎ ጸዊዑ ጉዳይ ኤርትራ ብሰላም ንምፍታሕ ንሰላማዊ ዘተ ቁሩብ ምዃኑ ኣፍለጠ። ኣብ መንጎ ህዝባዊ ግንባርን ስርዓት ደርግን ካብ መፋርቕ 1978 ዓመተ ምህረት ጀሚሩ ናይ በርሊን ኣኼባ ጀሚርካ ጉዳይ ኤርትራ ብሰላም ንምፍትሑ ብምስጢር ውጽኢት ዘይተረኽቦ 10 ዝኸውን ርክባት ተኻይዱ እኳ እንተኾነ ደርግ ንፈለማ እዋን ብቕሉዕ ኣብ መኣዲ ዘተ ክቐርብ ዝተቐሰበሉ ግን ኣብዚ መድረኽ እዚ ነበረ። ኣብ 1989 ብ7 መስከረም 1989 ድማ ኣብ ከተማ ኣትላንታ ብመንጎኝነት ፕሬዚደንት ኣሜሪካ ነበር ጂሚ ካርተር ቀዳማይ ርክብ ተኻየደ። ሽዑ እውን እንተኾነ ስርዓት ደርግ ምስ ህዝባዊ ግንባር እንተዘይኮይኑ ምስ ካልኦት ተቃወምቲ ኢትዮጵያ ክዘራረብ ፈቓደኛ ኣይነበረን። ደርግ ምስ ህዝባዊ ግንባር ጥራይ ክዘራረብ ምምራጹ ወያነ ብንዕቐት ስለ ዝጠመቶ ኸኣ መሪሕነት ወያነ ሻዕብያ ጥራይ ኣይኮነን ተቃዋሚ፣ ስለምንታይ ከ ምሳና ዘይትዘራረቡ ዝትሕዝቱ ደብዳቤ ናብ ሰበ ስልጣን ደርግ ስለ ዝለኣኹ ምስ ወያነ እውን ሒደት ርክባት ተኻይዱ ነበረ። ኣብ ውግእ እንስ ብኸቢድ ካብ ዝተሃስዩ ክፍላተ ሰራዊት ደርግ እቲ ፍሉይ ኣተሓሕዛ ዝግበረሉ ሓደ ካብ ብሉጻት ክፍላተ ሰራዊት ስርዓት ደርግ ዝነበረ ኣንበሳ ሳልሳይ ክፍለ ጦር እዩ። በዚ ድማ ስርዓት ደርግ ድሕሪ ውግእ እንሲ ሞራል ሳልሳይ ክፍለ ጦር ንምዕቃብ ካብ ካልኦት ኣሃዱታት መተካእታ ዝኾንዎ ዓቕሚ ሰብ ብምውሳኽ ደጊሙ ከደላድሎ ፈተነ። ካብ ኤርትራ ናብ ምዕራብ ኢትዮጵያ ወሲዱ ድማ ኣብ ግንባር ደብረ ታቦር ከም ዝዓርድ ገበሮ። ኣብቲ እዋን እቲ ስትራቴጂያዊ ዝባውንቲ ደብረ ታቦር ኣብ ትሕቲ ቁጽጽር ወያነ ኣትዩ ብምንባሩ ንኸተማታት ባህር ዳርን ጎንደርን ንመጥቃዕቲ ቁሉዓት ገይርዎን ነበረ። ሳልሳይ ክፍለ ጦር ካብ ኤርትራ መጺኡ ኣብ ግንባር ንደብረ ታቦር ምስ ተደረበ ኸኣ ደርግ ነዊሕ ከይጸንሐ ደብረ ታቦር ካብ ኢድ ወያነ ንምምንዛዕ ሓያል ጸረ መጥቃዕቲ ፈነወ። በዚ መጥቃዕቲ እዚ ሰራዊት ደርግ ንደብረ ታቦር መሊሱ ኣብ ትሕቲ ቁጽጽሩ ኣእተዋ። ውግእ ደብረ ታቦር መሪር ስለ ዝነበረ ኣብቲ ብሓደስቲ ተሰለፍቲ ዝተዓብለለ ሰራዊት ጭፍራ ወያነ ዘስዓቦ ናይ ሞራል ምትንኻፍ ናብ ማእከል ኢትዮጵያ ናይ ምቕጻል ስምዒት ኣዝዩ ሃሰዮ። መሬትና ሓራ ኣውፂና ኢና፣ ውግእ ድማ ዘቕጽል ምኽንያት እንታይ ኣለና ዝብል ሕቶ ኣብ ኣኼባታት ናይ ተጋደልቲ ወያነ እናተላዕለ ኣካታዒ ኾነ። ብኢደ ዋኒኖም ናብ ዓዶም ዝምለሱ ተጋደልቲ ወያነ እውን ቁጽሮም በሽሓት ዝቑጸር ኮነ። ኣብዚ መድረኽ እዚ መሪሕነት ወያነ ንትግራይ በይና ሓራ ኣውፂእኻ ቀሲንካ ምንባር ከም ዘይከኣል ንህዝብን መንእሰያትን ትግራይ ንምእማን ሰፊሕ ጎስጓሳት የካይድ ነበረ። ደርግ ኣብ ደብረ ታቦር ዝተጎናጸፈ ዓወት መንጢልካ ፍናን ህዝብን ተጋዳላይን ንምሕዳስካ ካብ ህዝባዊ ግንባር ተወሰኽቲ ኣሃዱታት መዳፍዕ ብምድራብ ዳግማይ ዕዉት መጥቃዕቲ ተፈጺሙ ወያነ ንደብረ ታቦር ደጊሙ ተቖጻጸራ ብሳላ ህዝባዊ ግንባር። ህዝባዊ ግንባር ኣብ ጥሪ 1990 ምስ ግንባር ሓርነት ኦሮሞ ብምትሕብባር ኣብ ኣሶሳ በርቃዊ መጥቃዕቲ ድሕሪ ምፍጻሙ ኣብ ለካቲት 1990 ዓመተ ምህረት ብስርሒት ፈንቅል ኣብ ባጽዕን ከባቢኣን ዝነበረ ገዚፍ ሰራዊት ስርዓት ደርግ ደምሰሶም። ክሳብ ሰነ 1990 ኣብ ዝነበራ ኣዋርሕ ህዝባዊ ግንባር ብደቡብ መጥቃዕቱ ብምቕጻል ንሰንዓፈ፣ ዓዲ ቀይሕን ሰገነይትን ተቖጻጺሩ ኣብ ግንባራት ጊንዳዕን ደቀ ምሓረን ሓያል ምርብራብ ኣብ ዘካይደሉ ዝነበረ እዋን ከኣ ኣብ ውሽጢ ኢትዮጵያ ወያነ ኣብ ግንባራት ውጫለ፣ ሰሜን ሽዋን ደብረ ታቦርን ዓሪዱ ደርጊ ዘካይዶ ዝነበረ ጸረ መጥቃዕትታት እናመከተን መጠነ ንኡስ መጥቃዕትታት እናፈነወን ንኻልእ ዝሰፍሐ መጥቃዕትታት ይዳሎ ነበረ። ሰራዊት ደርግ ብወገኑ በዚ ዝተጠቕሰ ግንባራት ኣብ ልዕሊ ወያነ ዘይዕዉት ጸረ መጥቃዕትታት እናፈጸመ፣ ብሰሜን እውን ንኤርትራ ምስ ጎንደር ዘራኽብ መስመር ብሸነኽ መረብ ንምኽፋት ናይ ዓቕሊ ጽበት ጸረ መጥቃዕቲ ፈተነ። እንተኾነ፣ ኣብቲ ናይ ለካቲት 1991 ውግእ፣ ሓይልታት ህዝባዊ ግንባር ሓርነት ኤርትራ ናብ ከባቢ ዓድዋ፣ ዳዕሮ ተኽሊ፣ መስመር ራማ ተጠውየን፣ ምስ ገለ ኣሃዱታት ወያነ ተሓባቢረን ብምምካት ጸፊዐን ንደርግ መለስኦም። በዚ ድማ፣ ስርዓት ደርግ ናይ ኢትዮጵያ ኣብ ኤርትራን ማእከል ኢትዮጵያን ዝፈተኖ ተደጋጋምን ብርቱዕን ናይ ዓቕሊ ጽበት መጥቃዕትታት ተዳኺሙ ዘፍ በለ። ውድቀት ደርግ ድማ ካብ ኣዋርሕ ከም ዘይሓልፍ ጎሊሑ ተራእየ። ኣብ መወዳእታ 1990 ፈለማ 1991 ዓመተ ምህረት፣ ሓደ ምሉእ መካናይዝድ ብርጌድ ህዝባዊ ግንባር ናብ ኢትዮጵያ ሰገረ። ህዝባዊ ግንባር ኣብቲ እዋን እቲ ኣርባዕተ መካናይዝድ ብርጌዳት እዮም ዝነበርዎ። ስለዚ እዚ ሓይሊ እዚ ዳርጋ ሓደ ርብዒ ካብ መካናይዝድ ዓቕሚ ህዝባዊ ግንባር ዝነበረ እዩ። ንኣስታት ክልተ ኣዋርሕ ኣብ ግንባር ደብረ ታቦር ኣብ ከባቢ ገርገራ ሰፊሩ ዘድሊ ምድላዋት ድሕሪ ምክያድ፣ ወያነ ንባህር ዳርን ጎንደርን ንምቁጽጻር ዝወጠኖ ወፍሪ ቴድሮስ ዝተሰምየ ብዓቢ መካናይዝድ ህዝባዊ ግንባር ሓይሊ ዝተደገፈ ሰፊሕ መጥቃዕቲ ተጀመረ። ስርዓት ደርግ ኣብ ውሽጢ ኢትዮጵያ ካብ ዝነበረ ሰራዊቱ እቲ ብተዛማዲ ዝሓሸ ዝበሃል ኣብዚ ከባቢታት እዚ እዩ ኣስፊርዎ ነይሩ። ሰራዊት ወያነ ኣቐድም ኣቢሉ ነዚ ሓይሊ እዚ ብምጥቃዕ ባህር ዳር ንምቁጽጻር ፈቲኑ እኳ እንተነበረ፣ ኣብቲ ጎላጉል ዝበዝሖ ቅርጺ መሬት ብመካናይዝድ ሓይሊ ተጠናኺሩ ዝዓረደ ሰራዊት ደርግ ስለ ዝበድሆ፣ እቲ መጥቃዕቱ ዕዉት ኣይነበረን። ኣብ መወዳእታ ለካቲት 1991 ኣብ ግንባር ደብረ ታቦር ከባቢታት ወረታ፣ ኣዲስ ዘመን፣ ሃሙሲት ድሕሪ ዝተኻየደ ብርቱዕ ናይ ታንክ ብታንክን ኣጋር ሰራዊትን ግጥም፣ ኣብቲ ከባቢ ዝዓረደ ብልዕሊ 40 ታንክታትን ዓሰርተታት መዳፍዓትን ዝተጠናኸረ ብዝሒ ዝነበሮ ሰራዊት ደርግ ተሳዒሩ ተበታተነ። ባህር ዳርን ጎንደርን ድማ ኣብ ትሕቲ ቁጽጽር ሰራዊት ወያነን ኣሃዱታት ህዝባዊ ግንባርን ኣተዋ። ድሕሪ ምፍራስ ናይዚ ግንባር እዚ፣ ሓባራዊ መጥቃዕቲ ህዝባዊ ግንባርን ወያነን ቀጺሉ፣ ሰራዊት ደርግ ካብ ክፍላተ ሃገር ጎንደርን ጎጃምን ሙሉእ ብሙሉእ ተጸርገ። እዚ መጥቃዕቲ እዚ ምስቲ ብኤርትራ ሰራዊት ህዝባዊ ግንባር ደንከል ሓራ ንምግባር ኣብ ጢዖ፣ ዕዲ፣ በርዓሶለ፣ በይሉል ዘካየዶ ተኸታታሊ ብርቱዕ መጥቃዕትታት ኣብ ሓደ እዋን ጎኒ ጎኒ እዩ ዝካየድ ዝነበረ። እዚ ኸኣ ስልቲ ናይ ህዝባዊ ግንባር እዩ። ኣብ መወዳእታ መጋቢት፣ ሰራዊት ወያነ ብደገፍ መካናይዝድን ኮማንዶን ሓይሊ ህዝባዊ ግንባር ብቋንቋ ኦሮምኛ ወፍሪ ቤሊሱማ ወልቄጡማ፣ ማለት ወፍሪ ሓርነትን ማዕርነትን ዝተሰምየ፣ ንክፍለ ሃገር ወለጋ ሓራ ናይ ምውጻእ መጠነ ሰፊሕ መጥቃዕቲ ፈነወ። ንርእሰ ከተማ ወለጋ ነቀምቴ፣ መመንጨዊ ሓይሊ ኤሌክትሪክ ፍንጫ፣ ከተማታት ሻምቡ፣ ጌዶን ጎደርን ብምቁጽጻር ድማ፣ ኣብ ሚያዝያ 1991 ክሳብ ኣምቦ ብምብጻሕ፣ ምዕራብ ካብ ኣዲስ ኣበባ 125 ኪሎ ሜተር ዓረደ። ኣብ ግንቦት 1991 ሳልሳይን ናይ መወዳእታን ሰፊሕ መጥቃዕቲ ወፍሪ ዋልልኝ ተሰምዩ ብግንባር ውጫለን ሰሜን ሽዋን ተኸፍተ። ዕላማ ናይዚ መጥቃዕቲ እዚ ኣብ ሰሜን ሽዋ ከምኡውን ኣብ ክፍለ ሃገር ወሎ ኣብ ደሴን ከባቢኣን ዓሪዱ ዝነበረ ልዕሊ 25,000 ብዝሒ ዝነበሮ ሳልሳይ ኣብዮታዊ ሰራዊት ደርግ ኣኽቢብካ ምጭፍላቑ እዩ ዝነበረ። ኣብ ውሽጢ ሒደት መዓልታት ዝወሰደ ከቢድ ግጥም ከኣ ሓይልታት ወያነን ህዝባዊ ግንባርን በዚ መጥቃዕቲ እዚ ሰፊሕ ከባቢታት ተቖጻጺሮም ዝባን ደብረ ብርሃን ብምውጻእ ብሰሜን ናብ ኣዲስ ኣበባ ተጸግዑ። ኣዲስ ኣበባ ከኣ ኣብ ርሕቀት ተኹሲ መዳፍዕ ህዝባዊ ግንባር ኣተወት። እዚ መጥቃዕቲ እዚ ምስቲ ህዝባዊ ሰራዊት ኣብ ግንባር ደቀምሓረ ዝፈነዎ ዛዛሚ መጥቃዕቲ ዝተኣሳሰር ኮይኑ፣ ኣብቲ ግዜ እቲ ግንባር ደቀምሓረ ፈሪሱ፣ ህዝባዊ ግንባር ሓርነት ኤርትራ ናብ ኣስመራ ይግስግስ ነበረ። ዓርቢ 24 ግንቦት ከኣ ሓይልታት ህዝባዊ ግንባርን ወያነን ኣዲስ ኣበባ ንምቁጽጻር መጥቃዕቲ ፈነዉ። ድሕሪ ምፍራስ ግንባር ደቀምሓረ፣ መራሒ ስርዓት ደርግ መንግስቱ ሃይለማርያም ስለ ዝሃደመ፣ ሰራዊት ኢትዮጵያ ድሮ ክበታተን ጀሚሩ እዩ። በዚ ድማ ኣብ ማእከል ኣዲስ ኣበባ ብዘይካ ታንከኛታት ህዝባዊ ግንባር ኣብ ቤተ መንግስቲ ምኒልክ ምስ ዝጸንሕኦም ገለ ታንክታት ዘካየድዎ ሓጺር ግጥም፣ ዳርጋ እታ ከተማ ብዘይ ከቢድ ተቓውሞ ኣብ ትሕቲ ቁጽጽር ወያነ ወደቐት። ታንክታት፣ ከበድቲ መዳፍዕን ረሻሻትን፣ ጸረ ነፈርትን ጸረ ታንክን ሚሳይላት ዝዓጠቐ መካናይዝድ ኣሃዱን ፍሉያት ኣሃዱታት ኮማንዶን ህዝባዊ ግንባር ኣብ ጎኒ ሰራዊት ህወሓት ተሰሊፎም ካብ ምሕራር ሽረ እንዳስላሴ ክሳብ ምትሓዝ ኣዲስ ኣበባ ዘካየድዎ ሓያሎ ግጥማት፣ ሰራዊት ወያነ ብዘይ ብዙሕ ክሳራ ብዓወት ኣዲስ ኣበባ ክኣቱ ዘኽኣሎ ዓቢ ደገፍ እዩ ነይሩ ኣብ እዋኑ። ኣብ ከባቢ ደሴን ሰሜን ሽዋን ዝነበረ ሰራዊት ተደምሲሱ፣ ሰራዊት ህዝባዊ ግንባርን ወያነን ደብረ ብርሃን ምስ ወጹ፣ ምስ ናይ ኣስመራ ዓወት ተኣሳሲሩ፣ ኣብ ሰንዳፋ ማእከል መሰልጠኒ ፖሊስ ኢትዮጵያ ንሰራዊት ህዝባዊ ግንባር ናይ ምስጋና እንግዶት ተገብረ። ኣብቲ ኣጋጣሚ፣ ሓለቓ ስታፍ ሰራዊት ወያነን ኣዛዚ ናይቲ ግንባርን ዝነበረ ጻድቃን ገብረትንሳኤ፣ ንወሳኒ ግደ መካናይዝድ ኣብቲ ውግእ ንምግላጽ ከምዚ ኢሉ ተዛሪቡ ነበረ። ኣብዚ ግንባር እዚ፣ ግንባር ደሴን ሰሜን ሽዋን፣ ኣብ ሰፊሕ ከባቢታት ተዘርጊሑ ዝነበረ 25,000 ሰራዊት ጸላኢ ንምድምሳስ ዝኸፈልናዮ ዋጋ፣ ቀደም ሓንቲ ጎቦ ንምቁጽጻር እንኸፍሎ ዝነበርና እዩ። ተራ መካናይዝድ ህዝባዊ ግንባር ኣብ ኲናት ክሳብ ክንደይ ዓቢ ምዃኑ ዘርኢ ድማ እዩ። ስለዚ ኣበርክቶኹም ዓብን ወሳንን ምንባሩ ክገልጸልኩም እደሊ ክብል ንተጋደልቲ ህዝባዊ ግንባር ምስጋንኡ ገሊጹሎም ነይሩ። እዚ ጠላም ጻድቃን። ህዝባዊ ግንባር ሓርነት ኤርትራ ድሕሪ እቲ ብነዊሕ ኲናትን ክቡር መስዋእትን ብኣንጸባራቒ ወተሃደራዊ ዓወት ዝተዛዘመ ቃልሲ ህዝቢ ኤርትራ ንናጽነትን ውድቀት ስርዓት ደርግን፣ ክሳዕ እቲ ልኡላውነት ኤርትራ ብህዝባዊ ረፈረንደም ዕላዊ ዝኾነሉ 1993 ዓመተ ምህረት ኣብ ዝነበረ ግዜ፣ ኣብ መንጎ ህዝብታት ኤርትራን ኢትዮጵያን ብገዛእቲ ዝተፈጥረ ቅርሕንቲ ተሰጊሩ፣ ሓድሽን ሰለማውን ናይ ምትሕግጋዝ ምዕራፍ ንምኽፋት ጻዕርታቱ ቀጸሎ። ኣብኡ ከይተሓጽረ እውን፣ ኣብ ውሽጢ ኢትዮጵያ፣ ዋላ እኳ ውሽጣዊ ጉዳይ ኢትዮጵያ ብቐንዱ ንኢትዮጵያውያን ዝምልከትን ባዕሎም ዝውስንዎን እንተነበረ፣ ህዝባዊ ግንባር በቲ ዝነበሮ ጽልዋን ምስ ኩላቶም ተቓለስቲ ሓይልታት ኢትዮጵያ ብዝነበሮ ናይ ቃልሲ ምሕዝነትን፣ ኣብታ ሃገር ወያነን ካልኦት ተቓወምቲ ሓይልታትን ዝሳተፍዎ መሰጋገሪ መንግስቲ ኣብ ምቋም ዝገበሮ ምድግጋፍ ቀሊል ኣይነበረን። ናይቲ ሽዑ ዝቖመ መሰጋገሪ መንግስቲ ኣቃውማ ኣብ ናይ ሰነ 1991 ኣኼባ ሰንዓፈ ከም ዝረቐቐ ዝፍለጥ እዩ። ነቲ ኣኼባ ዘአንገደት ሆቴል ሰንዓፈ፣ ወያነ ኣብ ግዜ ሳልሳይ ወራሩ ኣብ 2000 ዓመተ ምህረት ደይመደይ ኢሉ ኣዕኒዋ እዩ። ብዘይካዚ ህዝባዊ ግንባር ኣብ ኣዲስ ኣበባ ኣብ ዝተኻየደ ብዙሓት ፖለቲካውያን ሓይልታት፣ ፍሉጣት ውልቀ ሰባትን ዝተረኽብሉ ኮንፈረንስ ብምስታፍ፣ ኣብ ኢትዮጵያ ርግኣትን ስኽነትን ንምርግጋጽ ኣብ ዝካየድ ዝነበረ ፖለቲካዊ ጻዕሪ እጃሙ ኣበርኪቱ እዩ። ኤርትራውያን ነበርቲ ኢትዮጵያ እውን ነቲ ኣብ መንጎ ተጋደልቲ ኤርትራን ትግራይን ካልኦት ተቓወምቲ ኢትዮጵያን ብሓባራዊ ስራሕን መስዋእትን ዝተፈጥረ ናይ ቃልሲ ምሕዝነት ንምድንፋዕን ኣብ ኢትዮጵያ ርግኣት ንምምጻእን ኣብነት ተጋደልቲ ህዝባዊ ግንባር ብምስዓብ፣ እቲ ስርዓት ክሳብ ደልዲሉ ዝረግጽ ኣብቲ ዝቖመ ኮሚቴታት ሰላምን ምርግጋእን፣ ሰላምና መረጋጋት ብምጽንባር ብኹሉ መዳይ ተሓጋጊዞምን ዘይነዓቕ ፊናንሳዊ ደገፋት ኣበርኪቶምን እዮም። ኤርትራ ኣብ 1993 ብመገዲ እዚ ህዝቢ ኤርትራ መሰል ርእሰ ውሳኔኡ ዘረጋገጸሉ ህዝባዊ ረፈረንደም ልኡላውነታ ብዕሊ ድሕሪ ምርግጋጻ፣ ኣብ ኣስመራ ኣብ ዝተኻየደ ጽምብል ናጽነት ኤርትራ፣ ኣቦ ወንበር ህወሓትን ኢህወደግን ፕሬዚደንት ኢትዮጵያን መለስ ዜናዊ ኣብ ኣስመራ ተረኺቡ ኣብ ዘስምዖ ቃል፣ ንህዝቢ ኤርትራ እንቋዕ ሓጎሰካ ድሕሪ ምባል፣ ገዛእቲ ኢትዮጵያ ኣብ ልዕሊ ህዝቢ ኤርትራ ዘውረድዎ በደል ብዙሕ ምዃኑ ጠቒሱ፣ ቁስሊ ከም ዘለኩም እፈልጥ እየ፣ ቁስልኹም ግን ኣይትሕከኹ ክብል ተማሕጺኑ ነይሩ። ኣብተን ቀዳሞት ክልተ ዓመታት ናጽነት ኤርትራ፣ ዋና ጸሓፊ ህዝባዊ ግንባር ተጋዳላይ ኢሳያስ ኣፈወርቂ ምስ ሰበ ስልጣን ኢትዮጵያ ንምምኽኻር ናብ ኣዲስ ኣበባ ይመላለስ ነይሩ እዩ። ወግዓዊ ምብጻሕ ዝፈጸመሉ ግን ድሕሪ ረፈረንደም ካብ 28 ክሳብ 30 ሓምለ 1993 ዓመተ ምህረት ነበረ። ኣብዚ ምብጻሕ እዚ ኣብ መንጎ መንግስቲ ኤርትራን መሰጋገሪ መንግስቲ ኢትዮጵያን ኣብ ብዙሕ መዳያት ብሓባር ንምስራሕ ሰፊሕ ናይ ምትሕግጋዝ ስምምዓት ተፈሪሙ እዩ። መንግስቲ ኤርትራ ኣብ መንጎ ክልቲኡ ኣሕዋት ህዝብታት ዘሎ ታሪኻውን ሕውነታውን ዝምድና ኣብ ግምት ብምእታው፣ እቲ ካብ ዕለተ ናጽነት ኤርትራ ጀሚሩ ንኢትዮጵያ ናጻ ኣገልግሎት ክህብ ጀመረ ወደባት ባጽዕን ዓሰብን ንኢትዮጵያ ክፉት ኮይኑ ክቕጽል ምዃኑ ደጊሙ ብወግዒ ኣፍለጠ። በዚ ድማ ዝሓለፈ ጸሊም ታሪኽ ተዓጽዩ ናብ ሓድሽ መድረኽ ዘሰጋግር ባብ ተራሕወ። እዚ ናይ ኲናት ምዕራፍ ዓጺኻ ሰናይ ጉርብትናን ኩሉ ሸነኻዊ ምትሕግጋዝን ንምምስራት ዝተበጽሐ ስምምዕ ንኻልኦት እውን ኣርኣያ ክኸውን ተስፋ ዝተነብረሉ ኣብ ግዜኡ ኣዝዩ እወታዊ ፖለቲካዊ ምዕባለ ኣብ ዞባና ነበረ። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ካልእ ግዜ ድማ ናይዚ ከሓዲ ውድብ ህወሓት እከይ ተግባራት ዘቃልዕ ከምኡውን ካብ ቅድም ኣትሒዙ መትከላት ህዝባዊ ግንባር ኣብ ሰላምን ምትሕብባርን ከመይ ከም ዝመስል ዝድህስስ ትሕዝቶ ከነቕርበልኩም ኢና። ስለ ምክትታልኩም ኣዚና ነመስግነኩም። እታ ኣብ መኽፈቲ ትሕዝቶና ዘቕረብናልኩም ደርፊ ዘይሕከኹ ሰነድ እትብል ኮይና፣ ልዕሊ 30 ዓመታት ዝገበረት እያ ካብ እትድረፍ። ነዛ ደርፊ ዘዜማ ድማ ድምፃዊ ኣሮን ኣብርሃም እዩ። ከምቲ ኩሉ ግዜ እንብሎ፣ ቅድሚ ነዚ ቪድዮ ምዝዛምኩም ሸርን ላይክን፣ እቶም ሳብስክራይብ ዘይገበርኩም ድማ ሳብስክራይብ ከይትርስዑ ብምባል ንፋነወኩም ኣሎና። ሰላም ወሰናይ፣ ዓወት ንሓፋሽ። ዘይሕከኹ ሰነድ ፍረ ደምካዮም ወይኖ፣ ሰሪቶም ኣባና ጽሩይ ማይ ሰቲና፣ ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና። ዘይሕከኹ ሰነድ ፍረ ደምካዮም ወይኖ፣ ሰሪቶም ኣባና ጽሩይ ማይ ሰቲና፣ ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና። ኣብ ሰጣሕ ጎላጉል ኣብ እምባታት ሩባ፣ ኣብ ደንደስ ስንጭሮ ሃው ዝበለ ኩርባ፣ ብዙሓት እዮም እዋይ ሓሊፎም ምእንቲ ሃገሮም ጀጋኑና ሕድሪ ተቐቢሎም። ኣብ መሮር ገደና ኣብ ከበሳ ቆላ ዓወት ተደሪርና ንዕኦም ስኢና። ጽኑዓት እዮም ነይሮም መከቲ፣ እፎይ እንከይበሉ ሓሊፎሞ ሰናይ ተቓለስቲ። ዝወለድኪ ወላዲት ኣደ ጅግና፣ ተሓበኒ በቲ ክቡር ዕላማና። ዝወለድኪ ወላዲት ኣደ ጅግና፣ ተሓበኒ በቲ ክቡር ዕላማና። ዘይሕከኹ ሰነድ ፍረ ደምካዮም ወይኖ፣ ሰሪቶም ኣባና ጽሩይ ማይ ሰቲና፣ ዘለኣለም ዘብርህ ድሙቕ ፋና ተኺሎሞ ጀጋኑ ብጾትና። ኣብ ሰጣሕ ጎላጉል ኣብ እምባታት ሩባ ኣብ ደንደስ ስንጭሮ ሃው ዝበለ ኩርባ ብዙሓት እዮም እዋይ ሓሊፎም ምእንተ ሃገሮም ጀጋኑና ሕድሪ ተቐቢሎም። ዝወለድኪ ወላዲት ኣደ ጅግና ተሓበኒ በቲ ክቡር ዕላማና። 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 ላላላላላላይ፣ ላላላላላሎይ፣ ላላላላላሎይ፣ ላላ።